ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ረቡዕ 15 ጥቅምቲ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስት። ኣርእስተ ዜና። ኣብ ዖማን ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ኤርትራ ኣብ ምድንፋዕ ዝምድናታት ርክባት ኣካይዱ። ኣብ ዞባ ማእከል መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ ብ12.5 ሚእታዊት ዕቤት ኣርእዩ። ኣብ ዞባ ሻምብቆ ወራር ዕስለ ሳገምቲ ኣዕዋፍ ንምክልኻል ህዝባዊ ወፈራ ተኻይዱ። ዶባዊ ምትፍናን ኣፍጋኒስታንን ፓኪስታንን ዝኸፍአ ኣንፈት እናሓዘ ከም ዝመጸ ተቓሊሑ። ኢራን ምስ ሩስያ ብምትሕብባር ሸሞንተ ኒውክሌሳዊ ትካላት ክትሃንጽ ምዃና ሓቢራ። ብሪጣንያ መሻርኽቲ ኔቶ ናብ ዝኾነት ሞልዶቫ ወተሃደራውያን ድሮናት ከተዋፍር ምዃና ኣፍሊጣ። ብሚኒስተር ንግድን ኢንዱስትሪን ኣቶ ነስረዲን መሓመድ ሳልሕ ወዲ በኺትን ሓላፊ ቁጠባዊ ጉዳያት ህዝባዊ ግንባርን ዲሞክራስን ፍትሕን ኣቶ ሓጎስ ገብረሂወትን ዝቖመ ላዕለዋይ ልኡኽ መንግስቲ ኤርትራ ኣብ ዖማን ናይ ክልተ መዓልታት ናይ ስራሕ ምብጻሕ ይፍጽም ኣሎ። እቲ ልኡኽ ሎሚ 15 ጥቅምቲ ኣብ ከተማ መስቀጥ ምስ ሚኒስተር ንግድ፣ ኢንዱስትሪን ወፍርን ቀይስ ቢን መሓመድ ኣል ዩሱፍ፣ ከምኡውን ሚኒስተር ጉዳያት ወጻኢ በድር ቢን ሓምድ ኣልቡ ስዒዲ ተራኺቡ፣ ኣብ ምድንፋዕ ዝምድና ኤርትራን ዖማን ብሓፈሻ፣ ኣብ ጽላታት ቁጠባ፣ ንግድን ወፍርን ድማ ብቐንዱ ዘትዩ። ኣብቲ ርክብ ኣብ መዳያት ንግድ፣ ኢንዱስትሪን ወፍርን ዝጸንሐ ምትሕግጋዝ ብምግምጋም፣ ኣብ ዝተፈላለየ ጽላታት ብዛዕባ ዘሎ ዕድላት ሽርክነት ተዘራሪቦም። ክልቲኦም ወገናት ብተወሳኺ ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ምዕባለታትን ሓሳብ ንሓሳብ ተለዋዊጦም። ልኡኽ ኤርትራ ብዘይካዚ ምስ ሰበስልጣን ዝተፈላለያ ኣካላት መንግስትን ናይ ግሊ ኩባንያታት ርክባት ከካይድ ምዃኑ ተፈሊጡ ኣሎ። ሚኒስተር ጉዳያት ወጻኢ ዖማን በድር ቢን ሓምድ ኣልቡ ስዒዲ ብ24 መጋቢት 2025 ኣብ ኣስመራ ምስ ፕሬዚደንት ኢሳያስ ኣፈወርቂ ኣብ ዝገበሮ ርክብ፣ ኣብ ምድንፋዕ ክልታዊ ዝምድናታት ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያትን ምዕባለታትን ዘተኮረ መልእኽቲ ሱልጣን ዖማን ሃይሰም ቢን ጣርቅ ምርካቡ ዝዝከር እዩ። ኣብ ዞባ ማእከል መጠን ምሕላፍ ኣብ ሃገራዊ ምርመራ ሻምናይ ክፍሊ ዕብየት ከም ዘርኣየ ሎሚ ኣብ ዝተገብረ ገምጋም ተገሊጹ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ናይ ሎሚ ዓመት መጠን ምሕላፍ ኣብ ሃገራዊ ምርመራ ሻምናይ ክፍሊ ምስ ናይ ዝሓለፈ ዓመት ክነጻጸር ከሎ ብ12.5 ሚእታዊት ዕብየት ከም ዘርኣየ ሎሚ 15 ጥቅምቲ ኣብ ዝተኻየደ ገምጋም ተገሊጹ። ኣብ ሃገራዊ ምርመራ ሻምናይ ክፍሊ 2024 2025 51.1 ሚእታዊት ደቂ ኣንስትዮ ዝርከብኦም 14,514 ተምሃሮ ከም እተሳተፉ፣ ካብዚኦም ድማ 78.4 ሚእታዊት ከም ዝሓለፉ ኣብ ጨንፈር ትምህርቲ ዞባ ማእከል ሓላፊ ሃገራዊ ምርመራ ሻምናይ ክፍሊ መምህር ሳምሶም ክብሮም ሓቢሩ። ኣብቲ ኣጋጣሚ ርእሰ መምሃራን ናይተን ልዕሊ 90 ሚእታዊት ካብ ተምሃሮኦን ዘሕለፋ ኣርባዕተ ኣብያተ ትምህርቲ ከተማ፣ ከምኡ እውን ሓለፍቲ ኣብያተ ጽሕፈት ትምህርቲ ኣብ ሰለስተ ንኡስ ዞባታት ገጠር ኣብ ዘቕረብዎ ጸብጻባት ድሕሪ ዝተኻየደ ዘተ፣ ተወሳኺ ትምህርቲ ብዝሓየለ ክቕጽል፣ ኣብ ሻምናይ ክፍሊ ምኩራት መምሃራን ክምደቡ፣ ከምኡ እውን ካልእ ለበዋታት ኣሕሊፎም። ኣብ ሚኒስትሪ ትምህርቲ ሓላፊት ጨንፈር ምዘናን ሃገራዊ መርመራን ዶክተር ሓሊማ መሓመድን ሓላፊ ኣሃዱ ሃገራዊ መርመራ ሻምናይ ክፍሊ መምህር ሃብተ ኣስፍሃን ብወገኖም፣ ሎሚ ዓመት ብደረጃ ሃገር 45.8 ሚእታዊት ደቂ ኣንስትዮ ዝርከብኦም ልዕሊ 70,000 ተምሃሮ ከም እተሳተፉ፣ 68.8 ሚእታዊት ካብኦም ድማ ከም ዝሓለፉ ሓቢሮም። ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ እቲ ገምጋም ንዝነበረ ብልጫታት ብምዕቃብ ድኻማት ንምፍዋስ ሓጋዚ ምዃኑ ብምጥቃስ፣ ትምህርቲ ብዓይነት ንምምሕያሽ ኣብ ዝካየድ ጻዕሪ ካብ ተሳተፍቲ ዝርከብ ርእይቶታት ኣገዳሲ ከም ዝኾነ ኣብሪሆም። ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃን ኣብ ዝሃቦ መዛዘሚ ቃል፣ ዝምዝገብ ዘሎ ውጽኢት ዘተባብዕ እኳ እንተኾነ፣ ብዝለዓለ ክስርሓሉ ብምዝኽኻር፣ ኣካላት መንግስትን ግንባርን እጃሞም ከበርክቱ ጸዊዑ። ኣብ ዞባ ሻምብቆ ኣብ ናይ ሕርሻ ቦታታት ዝተኸስተ ወራር ዕስለ ሳገምቲ ኣዕዋፍ ንምክልኻል ህዝቢ፣ ሰራሕተኛታት መንግስቲ፣ ተምሃሮን ኣባላት ህዝባዊ ሰራዊትን ዝተሳተፍዎ ሰፊሕ ወፈራ ተኻይዱ። በቲ ዝተወስደ ስጉምቲ ኣብ ልዕሊ 100 ሄክታር ዓሲለን ዝነበራ ብኬላ ኬላ ዝፍለጣ ሳገምቲ ኣዕዋፍ ኣብ ዘራእቲ ዝጥቀስ ጉድኣት ከየውረዳ ከም ተወገዳ ተሓቢሩ። ተጸዋዒ ምክልኻል ቡቕልን ሳገምቲ ባልዓትን ኣቶ ዕቕቡ ተኽላይ ኣብ ዝሃቦ ሓበሬታ፣ እተን ብዕስለ ዝንቀሳቐሳ ሳገምቲ ኣዕዋፍ ኣብ ውሱን ከባቢ ሰፊረን ብብዝሒ ክፋረያን ኣብ ዘራእቲ ጉድኣት ከውርዳን ዝኽእላ ሓደገኛታት ባልዓት ምዃነን ብምግላጽ፣ ዝሰፍራሉ ቦታ ብምብታን ከም ዘይፋረያን ኣብ ውሱን ከባቢ ንነዊሕ ግዜ ከም ዘይሰፍራን ምግባር ቀዳማይ ክውሰድ ዘለዎ ስጉምቲ ከም ዝኾነ ኣረዲኡ። ኣቶ ዕቕባ ኣስዒቡ፣ እዋኑ ዝተፈላለዩ ሳገምቲ ባልዓትን ጸያቕ ማዕጺድን ዝኽሰተሉ ብምዃኑ፣ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ፣ ዕቱብ ሓለዋን ምክትታልን ብምግባር፣ ተርእዮ ባልዓት ኣብ ዝኽሰተሉ ንዝምልከቶ ኣካል ቅልጡፍ ሓበሬታ ክህቡን ኣብ ዝውሰድ ስጉምቲ ክዋስኡን ኣተሓሳሲቡ። ተሳተፍቲ ናይቲ ወፈራ ብወገኖም፣ ነተን ሳገምቲ ኣዕዋፍ ንምክልኻል ዕዉት ስራሕ ከም ተሰላሰለ ብምጥቃስ፣ ምህርቲ ኣብ ቆፎኡ ክሳብ ዝኣቱ ዝከኣሎም ከም ዝገብሩ ኣረጋጊጾም። ኣብ ዞባ ጋሽ ባርካ ባህላዊ ውርሻታት ንምዕቃብ ኣብ ዝካየድ ዘሎ ጻዕሪ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ዳናይት ገብረሂወት። ክፍሊ ባህልን ስፖርትን ዞባ ጋሽ ባርካ ባህላዊ ውርሻታት ንምዕቃብን ናብ ወለዶታት ንምስግጋርን ኣብ ዝካየድ ዘሎ ጻዕሪ ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ዋና ዳይሬክተር እቲ ክፍሊ ኣቶ እድሪስ ሳልሕ ነዚ መዘኻኸሪ ዘቕረበ፣ ብ12 ጥቅምቲ ኣብ ከተማ ተሰነይ ምምሕዳር ከባቢ እንጅሓይ ኣብ ዝተኻየደ ባህላዊ ፌስቲቫል ብሄረ ራሻይዳ ኣብ ዘመሓላለፎ መልእኽቲ እዩ። ዞባ ጋሽ ባርካ ሃብታም ባህላዊ ውርሻታት ከም ዝውንን ብምጥቃስ፣ ምዕቃብ ባህልን ያታን ኣብ ምርግጋጽን ቀጻልነትን መንነት ኣገዳሲ ብምዃኑ፣ ኣባላት ብሄረ ራሻይዳ ብዝለዓለ ተሳትፎ ክሰርሕሉ ጸዊዑ። ካብ ዓበይቲ ዓዲ ራሻይዳ ኣቶ መሓመድ ሓሰን ብወገኑ፣ ኣብቲ ፌስቲቫል ንባህሊ፣ ያታዊ መነባብሮን ዝውቱራት ትልሂታትን ዘንጸባርቕ ትሕዝቶታት ከም ዝቐረበ ብምሕባር፣ ብወገኖም ንምዕቃቡ ምስቲ ክፍሊ ተወሃሂዶም ከም ዝሰርሑ ኣረጋጊጹ። ኣብቲ ኣጋጣሚ ኣቦ ወንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓልን ኣዛዚ እዚ ምክትታል ሰሜን ምዕራብ ዶባት ኮሎኔል ዮናስ ብፁዕ ኣምላኽ ዝርከብዎም ሰብ መዚ ተረኺቦም ነይሮም። ኣህጉራዊ መዓልቲ ቱሪዝም፣ ቱሪዝም ንዘላቒ ለውጢ ብዝብል ቴማ ብደረጃ ዞባ ደቡብ ብ12 ጥቅምቲ ኣብ ከተማ ዓዲ ዃላ ብዝተፈላለዩ መሰናድኦታት ተዘኪራ። ወኪል ጨንፈር ሚኒስትሪ ቱሪዝም ኣቶ ዮሃንስ ኣስገዶም ኣብ ዘስምዖ ቃል፣ ንኣገዳስነት ጽላት ቱሪዝም ኣብ ቁጠባ ሃገር ብምጥቃስ፣ ንምምዕባሉ ኣብ ዝካየድ ጻዕሪ ውህደት ናይ ኩሎም ኣካላትን ንቕሓት ሕብረተሰብን ከም ዘድሊ ኣብሪሁ። ሓላፊ ቱሪዝም ኣብ ንኡስ ዞባ ዓዲ ዃላ ኣቶ መብራህቶም በየነ ብግዲኡ፣ ወሃብቲ ኣገልግሎት ትካላት ጎኒ ጎኒ እቲ ጽፉፍ፣ ስሉጥን ርትዓውን ኣገልግሎት ንምርግጋጽ ዘካይድኦ ንጥፈታት፣ ጸጋታትና፣ ባህልናን መንነትናን ዘንጸባርቕ ኣሳእል ከዘውትራ ተላብዩ። ግዜያዊ ኣመሓዳሪ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ድማ፣ እቲ ንኡስ ዞባ ንዝውንኖ ተፈጥሮኣዊ፣ ባህላውን ታሪኻውን ጸጋታት ቱሪዝም ብምጥቃስ፣ ወሃብቲ ኣገልግሎት ትካላት ነዚ ብግቡእ ተገንዚበን ኣብ ምርግጋጽ ጽፉፍን ስሉጥን ኣገልግሎት ኣተኲረን ክሰርሓ ኣዘኻኺሩ። ኣብቲ ኣጋጣሚ ሚኒስተር ቱሪዝም ወይዘሮ ኣስካሉ መንቆሬስ እትርከቦም ሰብ መዝን ካልኦት ዕዱማትን ተረኺቦም ነይሮም። 27 መስከረም ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 46 ብደረጃ ሃገር ድማ ንመበል 30 ግዜ እያ ተዘኪራ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃብተ ገብሩ ንመራሕትን ወነንትን ታክሲ ኣብ ኣገዳስነት ምኽባር ሕግታት ትራፊክን ሳዕቤናት ዘይምኽባሮምን ዘተኮረ ሰሚናር ብ14 ጥቅምቲ ኣብ ኣስመራ ኣካይዱ። ጥዕና መኪና ዘይምክትታልን እዋናዊ ጽገና ዘይምክያድን ርሕቀታ ዘይምሕላው፣ ክቱር ናህርን መስተ ሰቲኻ ምምራሕን ካብ ቀንዲ ጠንቅታት ሓደጋታት ትራፊክ ምዃኖም ዝጠቐሰ ሜጀር ሃብተ፣ መራሕቲ ታክሲ ሓደጋ ውጽኢት ሕጊ ትራፊክ ዘይምኽባር ምዃኑ ተገንዚቦም ኣብ ዝገብርዎ ጽዑቕ ምንቅስቓሳት ጥንቁቓትን ሓላፍነታውያንን ክኾኑ ኣዘኻኺሩ። ሓላፊ መርመራ ሓደጋታት ትራፊክ ኣቶ ቢንያም ብርሃነ ብጊድኡ፣ ኣብ ዝሓለፈ ትሽዓተ ኣዋርሕ ብዛዕባ ዘጋጠመ ሓደጋታት ትራፊክን ሳዕቤናቱን ዝርዝራዊ ሓበሬታ ኣቕሪቡ። ሓላፊ ምቁጽጻር መቕጻዕቲ ኣቶ ይስሐቅ ያዕቆብ ብጊድኡ፣ ሕግታት ትራፊክ ብምጥሓስ ካብ ዝተኸሳ ኣስታት 62,000 ተሽከርከርቲ፣ እተን ኣስታት 37,100 መካይን ክኾና እንከለዋ፣ 15,438 ካብአን ታክሲ ከም ዝኾና ገሊጹ። ኣቦ ወንበር ማሕበር ወነንቲ ታክሲ ኣቶ መንግስቲ ጊላ ሚካኤል ብወገኑ፣ መራሕቲ ታክሲ ኣብ ዕለታዊ ንጥፈታቶም ንድሕነት ዘቐድም ጥንቃቐ ከዘውትሩን ዝካየድ ጎስጓሳት ብግቡእ ክከታተሉን ክትርጉሙን ተማሕጺኑ። ተሳተፍቲ ብወገኖም ኣፍልጦ ጠንቅታት ሓደጋታት ትራፊክ ንምብራኽ ቀጻሊ ጎስጓሳት ክካየድ፣ ኣብ ዘይፍቀደለን ንጥፈታት ዝዋፈራ ኮድ 1 መካይን ዕቱብ ምክትታል ክግበረለን፣ ከምኡውን ገደብ ዕድመን ሰዓታት ምምራሕ ኣፍራስን ጠመተ ክግበረሉ ተላብዮም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ፎሮ ተለንተ ተኸስተ ገብረ ህይወት ንነበርቲ ምምሕዳራት ከባቢ ዙላ፣ ሮብሮብያ፣ ዓራብቶ፣ ሩባ ሓዳስ፣ ማሕፊድ፣ ኩምሁለን ገደም ለሓዜንን ካብ 5 ክሳብ 12 ጥቅምቲ ኣብ ሕጊ ዘተኮረ ኣስተምህሮታት ሂቡ። ንኣበርክቶ ኮማዊ ፖሊስ ብዝምልከት ኣብ ዝሃቦ መግለጺ፣ ተለንተ ተኸስተ ኣብ ሕብረተሰብ ዘጋጥም ንኣሽቱ ፍጻሜታት ኣብ ምፍታሕ፣ ከምኡውን በደላትን ገበናትን ኣብ ምንካይ ዕዙዝ ተራ ከም ዘለዎ ብምሕባር፣ ምትሕብባር ኮም ክዓዝዝ ኣዘኻኺሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ካብ 9 ክሳብ 14 ጥቅምቲ ኣብ ትግባረ መደባት ልምዓት ዘተኮረ ሰሚናር ንህዝብን ተምሃሮን ኣካይዱ። እቲ ንነበርቲ ምምሕዳራት ከባቢ መረብ፣ ተራ እምኒ፣ ሽከቲ፣ ዛውል፣ ዓዲ ፈለስቲ፣ ዝባን ሰጊ፣ ገርጠጢ፣ ዓዲ ክብሎ፣ ዓዲ ባሮ፣ ዓዲ በዝሓን ደቂ ጽኑዓን ከምኡውን ንተምሃሮ ካልኣይ ደረጃ ድባርዋ ዝተኻየደ ሰሚናር ኣብ ተራ ኮም ኣብ ትግባረ ልምዓታዊ መደባት ኣገዳስነት ምዕቃብ ክብርታትን ካልእ መዳያትን ዘተኮረ ነይሩ። ኣቶ ፍረ ወንጌል ናጻን ሉዓላዊትን ኤርትራ ፍረ ቃልስን መስዋእትን ተተኻኻእቲ ወለዶታት ምዃና ብምጥቃስ፣ ሓበራዊ ኣረኣእያ ዝውንን ሃገራዊ መንእሰይ ውሕስነት ብሩህ መጻኢ ከም ዝኾነ ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዶባዊ ምትፍናን ጎረባብቲ ሃገራት ኣፍጋኒስታንን ፓኪስታንን ዝኸፍአ ኣንፈት እናሓዘ ከም ዝመጸ ተቓሊሑ። እዚ ዝተሓበረ ቅድሚ ሳልስቲ ኣብ መንጎ ሰራዊተን ዝተኻየደ ምልውዋጥ ተኹሲ ትማሊ 14 ጥቅምቲ ብሰፊሑ ድሕሪ ምቕጻሉ እዩ። በዚ ሓድሽ ክስተት ካብ ክልቲኡ ወገን ልዕሊ 30 ከም ተቐትሉን ልዕሊ 180 ከም ዝቖሰሉን ናይ ቀረባ ተዓዘብቲ ይገልጹ። ፓኪስታን 15 ኣፍጋናውያን ወተሃደራት ከም ዝቐተለትን ልዕሊ 100 ከም ዘቑሰለትን ክትሕብር እንከላ፣ ኣፍጋኒስታን ድማ 14 ሰራዊት ፓኪስታን ከም ተቐትሉን ኣስታት 80 ከም ዝቖሰሉን ኣፍሊጣ ኣላ። ክልቲኣን ሃገራት ኣብ ዶባተን ተወሳኺ ሰራዊት የዋፍራ ብምህላወን፣ እቲ ዶባዊ ወጥሪ መሊሱ ክኸርር ከም ዝኽእል ይእመት። ቅድሚ ሳልስቲ ብዝተኻየደ ምልውዋጥ ተኹሲ ካብ ክልቲኣን ሃገራት ልዕሊ 70 ሰባት ከም ተቐትሉ ዝዝከር እዩ። ህዝባዊ ሪፓብሊክ ቻይና ክልቲኣን ሃገራት ተኹታኺ ወተሃደራዊ ንጥፈታት ካብ ምክያድ ክሕየባ ብምጽዋዕ ንምህድኡ ተራኣ ክትጻወት ድልውቲ ከም ዘላ ሓቢራ። ኣፍጋኒስታንን ፓኪስታንን ምልውዋጥ መጥቃዕቲ ከካይዳ ናይ ፈለማ እኳ እንተዘይኮነ፣ እዚ ናይ ሕጂ ግና ዝሓየለ ምዃኑ እዮም ጸብጻባት ዝጠቕሱ። ኢራን ምስ ሩስያ ብምትሕብባር ንሰላማዊ መዓላ ዘገልግል ሸሞንተ ኒውክሌሳዊ ትካላት ክትሃንጽ ምዃና ሓቢራ። መስርሕ ህንጸት ናይዚ ኣስታት 30 ቢልዮን ዶላር ዝግመት ፕሮጀክትታት ኣብ ዝመጽእ ቀረባ ዓመታት ከም ዝጅመር ሰብ መዚ ጸዓት ኢራን ኣፍሊጦም። እቲ መደብ ሕጽረት ጸዓት ኢራን ንምቅላልን ሳዕቤናት እገዳ ኣሜሪካ ንምጉዳልን እወታዊ ተራ ከም ዝህልዎ እቶም ሰብ መዚ ብተወሳኺ ኣሚቶም። ብዘይካዚ እቲ ስምምዕ ኣብ ምምዕባል ዝምድና ሩስያን ኢራንን ዝህልዎ ተራ ቀሊል ከም ዘይከውን ይግለጽ። ምምዕባል ከምኡውን ምጥቃም ኒውክሌሳዊ ጸዓት ሃገራት ማእከላይ ምብራቕ ብስቱር ናብ ምምዕባል ኒውክሌሳዊ ኣጽዋር ከይሰግር ሓያሎ ወገናት ከጠንቅቑ ጸኒሖም ኣለዉ። ሩስያን ኢራንን ቁጠባዊ፣ ዲፕሎማስያዊ፣ ጸጥታውን ወተሃደራውን ዝምድናአን ንምምዕባል ከካይድኦ ዝጸንሓ ንጥፈታት እወታዊ ገስጋስ ከም ዘርኣየ ጸብጻባት የረድኡ። ኣብ ቀዳማይ ፍርቂ 2025 መጠን ንግዳዊ ምልውዋጥ ክልቲአን ሃገራት ምስቲ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ35 ሚእታዊት ከም ዝዓበየ እዩ ዝግለጽ። ብሪጣንያ መሻርኽቲ ኪዳን ሰሜን ኣትላንቲክ ኔቶ ናብ ዝኾነት ሞልዶቪያ ወተሃደራውያን ድሮናት ከተዋፍር ምዃና ኣፍሊጣ። እቲ ስጉምቲ ኣካል ምምዕባል ወተሃደራዊ ዝምድና ምዃኑ እኳ ሚኒስትሪ ምክልኻል ብሪጣንያ ይገልጽ እንተሎ፣ ናብ ሩስያ ዘመሓላልፎ መልእኽቲ ክህልዎ ከም ዝኽእል ግና ወተሃደራውያን ክኢላታት ይእምቱ። ኔቶ ኣብ ምብራቕ ኤውሮጳ ንዝርከባ ኣባላቱን መሻርኽቱ ሃገራትን ንምዕጣቕ ዘካየዶ ወፍሪ ኣሐይልዎ ከም ዘሎ ዝፍለጥ እዩ። ብሪጣንያ ኣውጺኣቶ ዘላ መደብ ንጸጥታ ምብራቕ ኤውሮጳ ኣብ ሓደጋ ዘእቱ ምዃኑ ዝገለጸ መንግስቲ ሩስያ፣ ኣብ ተግባር ከይውዕል ብኣግኡ ጸዊዑ ኣሎ። ወተሃደራዊ ምስፍሕፋሕ ኔቶ ጠንቂ ጸጥታዊ ቅልውላው ምብራቕ ኤውሮጳ፣ ብቐንዱ ድማ ምውላዕ ኲናት ዩክሬን ምዃኑ እዩ ዝግለጽ። ኣብ ቬኔዙዌላ ኣብ ዘይሕጋዊ መዐደኒ ወርቂ ብዘጋጠመ ምህማም መሬት ብውሕዱ 20 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ሓቢሩ። በቲ ኣብ ደቡባዊ ሸነኽ እታ ሃገር ዝተኸስተ ሓደጋ ዓሰርተታት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውሰኽ ከም ዝኽእል ግምታት ኣሎ። እቲ ምህማም ኣብቲ ከባቢ ድሕሪ ዝተኸስተ ዕልቕልቕ ከም ዘጋጠመ ዝገለጹ ሰብ መዚ ስርሒት ምድሓን ህይወት ቬኔዙዌላ፣ ግዳያት ንምድሓን ሰፊሕ ስርሒት ይካየድ ከም ዘሎ ኣረዲኦም። መንግስቲ ቬኔዙዌላ ዘይሕጋዊ መዐደኒታት ጠንቂ ሓደጋታት ይኸውን ከም ዘሎ ብምሕባር፣ ህዝቢ ካብቲ ንጥፈታት ክቑጠብ ኣተሓሳሲቡ ኣሎ። ፕሬዚደንት ዶናልድ ትራምፕ ኣብ ልዕሊ ስጳኛ ተወሳኺ ቀረጽ ክውስን ከም ዝኽእል ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ፣ ስጳኛ ነቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ወተሃደራዊ ወጻኢታተን ክውስኻ ንዝቐረበ ሕቶ ከተማልእ ብዘይምኽኣላ እዩ። ፕሬዚደንት ትራምፕ ትማሊ 14 ጥቅምቲ ንጋዜጠኛታት ኣብ ዝሃቦ መግለጺ፣ ስጳኛ ወተሃደራዊ ወጻኢታታ ናብ 5 ሚእታዊት ካብ ጃምላ ሃገራዊ እቶታ ዘይወሰኸት ኣባል ኔቶ ምዃና ከሲሱ። ኣባል ሃገራት ኪዳን ሰሜን ኣትላንቲክ ኔቶ 5 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ኣብ ዝሓለፈ ወርሒ ሰነ ኣብ ከተማ ዘሄግ ኣብ ዝተኻየደ ዋዕላ ቃል ምእታወን ዝዝከር እዩ። ይኹን እምበር፣ ቀዳማይ ሚኒስተር ስጳኛ ፔድሮ ሳንቸስ ነቲ መደብ ዘይምኽንያታዊ ክብል ነጺግዎ እዩ። ዝዓበየ ባጀት ናይቲ ኪዳን ክትሽፍን ዝጸንሐት ኣሜሪካ፣ ኣባላት ስልዒተን ክብ ከብላ ተደጋጋሚ ጻውዒት ከተቕርብ ምጽንሓ ዝፍለጥ እዩ። ኣህጉራዊ ማዕከን ገንዘብ ንመጠን ዕቤት ቁጠባ ዓለም ኣብ 2025 ካብቲ ኣቐዲሙ ዝገመቶ ብ0.2 ሚእታዊት ክብ ኣቢልዎ። ቁጠባ ዓለም ኣብዚ ዓመት እዚ ብ3.2 ሚእታዊት ክዓቢ ከም ዝኽእል እዩ እቲ ኣህጉራዊ ውድብ ደጊሙ ኣሚቱ ዘሎ። እቲ ማዕከን ቁጠባ ዓለም ብ3 ሚእታዊት ክዓቢ ከም ዝኽእል ኣብ ዝሓለፈ ወርሒ ሓምለ ግምታቱ ምሃቡ ዝዝከር እዩ። ንግዳዊ መሓንቆታት ብሓፈሻ፣ ልዑል መጠን ቀረጽ ድማ ብፍላይ ጠንቂ ቁጠባዊ ገስጋስ ይኸውን ከም ዘሎ ዝገልጽ ኣህጉራዊ ማዕከን ገንዘብ፣ ሃገራት ንግዳዊ ዘይምቅዳው ዘስዕብ ስጉምትታት ካብ ምውሳድ ክሕየባ ጸዊዑ። እዚ ከምዚ ኢሉ እንከሎ፣ ቁጠባ ዓለም ኣብ 2026 ብ3.1 ሚእታዊት ክዓቢ ተኽእሎ ከም ዘሎ እቲ ትካል ግምታቱ ሂቡ ኣሎ። ቁጠባ ዓለም ኣብ 2024 ብኣስታት 3 ሚእታዊት ከም ዝዓበየ፣ እንተኾነ ግና እቲ ዕቤት ውዱን ከም ዘይነበረ ክኢላታት ይጠቕሱ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ለዎቶቢ ሎሚ 15 ጥቅምቲ ዝመኸኸ ኣኻውሕን ዒግታ ትክን ክተፍእ ከም ዝጀመረ ተቓሊሑ። ካብቲ እሳተ ጎመራ ዝተተፍአ ዝመኸኸ ኣኻውሕን ዒግታ ትክን 10 ኪሎ ሜተር ከም ዝዓረገ ተገሊጹ። መንግስቲ ኢንዶኔዥያ በጻሕቲ ካብቲ ከባቢ ክርሕቁን ጥንቃቐ ከዘውትሩን ተማሕጺኑ ኣሎ። ንጡፍ እሳተ ጎመራዊ እምባ ሌዎቲቢ ኣብ መወዳእታ 2024 ኣብ ዝነተገሉ 10 ሰባት ከም ዝሞቱን ንዋታዊ ዕንወት ከም ዝወረደን ዝዝከር እዩ። ኣብ ኢንዶኔዥያ እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ እዩ ዝግለጽ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዖማን ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ኤርትራ ኣብ ምድንፋዕ ዝምድናታት ርክባት ኣካይዱ። ኣብ ዞባ ማእከል መጠን ምሕላፍ ኣብ ሃገራዊ መርመራ ሻምናይ ክፍሊ ብ12.5 ሚእታዊት ዕቤት ኣርእዩ። ኣብ ንኡስ ዞባ ሻምብቆ ወራር ዕስለ ሳገምቲ ኣዕዋፍ ንምክልኻል ህዝባዊ ወፍራ ተኻይዱ። ዶባዊ ምትፍናን ኣፍጋኒስታንን ፓኪስታንን ዝኸፍአ ኣንፈት እናሓዘ ከም ዝመጸ ተቓሊሑ። ኢራን ምስ ሩስያ ብምትሕብባር ሸሞንተ ኒኩሌሳዊ ትካላት ክትሃንጽ ምዃና ሓቢራ። ብሪጣንያ መሻርኽቲ ኔቶ ናብ ዝኾነት ሞልዶቫ ወተሃደራውያን ድሮናት ከተዋፍር ምዃና ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።